እቲ ዘጋጥመኩም ዘሎ ሕማም ርእሲ ናይ ሰውነትኩም መጠንቀቕታ ደወል ክኸውን ከም ዝኽእል ትፈልጡ ዶ? ንዓይነቱ ከይፈለጥኩም ዝኾነ ዓይነት መድሓኒት ምውሳድ ንጥዕናኹም ኣብ ሓደጋ ከእቱ ይኽእል እዩ። ሰላም ክቡራት ተኸታተልትና፣ ርእስኹም ሓሚምኩም መዓልትኹም ሙሉእ ዝተበላሸወ ግዜ ትዝክሩ ዶ? ወይስ እቲ ዝጅምር ዘሎ ቃንዛ ንስራሕኹም ወይ ንትምህርትኹም ከይተስተብህልሉ ዝገብረኩም ሰባት ዲኹም? ሕማም ርእሲ ካብቶም ዝበዝሑ ሰባት ኣብ መዓልታዊ ህይወቶም ዘጋጥሞም ጸገም እዩ። ግን ሕቶ ኣለኒ፣ እቲ ንዓኹም ዘጋጥመኩም ሕማም ርእሲ ካብቲ ንፈታዊኹም ዘጋጥሞ ሓደ ዓይነት ድዩ? ሓደገኛ ምልክት ኸ መዓስ እዩ ዝኸውን? እቲ ዝበዝሐ ግዜ እንወስዶ መድሓኒት ባዕሉ ጠንቂ ናይ ካሊእ ዓይነት ሕማም ርእሲ ከም ዝኸውን ትፈልጡ ዶ? ኣብዚ ናይ ሎሚ መደብና ነዞም ሕቶታት እዚኣቶም ክንምልስ ኢና። ካብ ዓይነታት ሕማም ርእሲ ጀሚርና ምኽንያታቱ፣ ምልክታቱ፣ ከምኡ እውን ኣብ ገዛ እንገብሮም ፍቱን ሜላታት መዓስ ናብ ሓኪም ክንኸይድ ከም ዘለናን ብዝርዝር ክንርኢ ኢና። እዚ ሓበሬታ እዚ ንዓኹምን ንፈተውትኹምን ኣዝዩ ጠቓሚ ስለ ዝኾነ ክሳብ መወዳእታ ምሳይ ጽንሑ። እምበኣር ሕማም ርእሲ ሓደ ዓይነት ጥራሕ ኣይኮነን፣ ብዙሕ ዓይነት ኣለዎ። ሎሚ ግን ነቶም ቀንዲ ዝበዝሑ ሰባት ዘጋጥምዎምን ሓሙሽተ ዓይነታት ክንርኢ ኢና። እቲ ናይ መጀመርታ ሕማም ርእሲ ውጥረት እዩ፣ ወይ ድማ ቴንሽን ሄዴክ። እዚ ዝተለመደ ዓይነት መብዛሕትኡ ግዜ ከም ዝጠመምካ ወይ ከም ዝተዓፈንካ ዓይነት ስምዒት ይህብ። ኣብ ክልቲኡ ወገን ርእስኻ፣ ኣብ ግንባርካ ወይ ኣብ ድሕሪ ክሳድካ ከም ዝተኣሰረ ነገር ኮይኑ ይስምዓካ። እዚ ዓይነት ቃንዛ ካብ ፎኪስ ናብ ማእኸላይ ክኸውን ይኽእል እዩ። ብምንታይ ይመጽእ እንተኢልና፣ ብጭንቀት፣ ውጥረት፣ ብጽምዋ ወይ እውን ብዘይ ምቹው ኣቀማምጣ ክመጽእ ይኽእል እዩ። መብዛሕትኡ ግዜ ን30 ደቂቓ ወይ ንሒደት ሰዓታት ይጸንሕ። እቲ ካልኣይ ድማ መርዘን እዩ። መርዘን ካብቲ ልሙድ ሕማም ርእሲ ዝኸፍአ እዩ። እዚ ሓደ ወገን ርእስኻ ጥራሕ ከም ዝተሃረምካ ወይ ከም ዝተተርተርካ ኮይኑ ዝስምዐካ ሓያል ቃንዛ እዩ። መብዛሕትኡ ግዜ ምስ ምልክታት ከም ምዕግርጋር ልቢ፣ ተምላስ ወይ ድማ ቮሚቲንግ፣ ከምኡ እውን ንብርሃን ድምፅን ዘይምፅዋር ሓቢሩ ይመጽእ። ገሊኦም ሰባት እቲ ቃንዛ ቅድሚ ምጅማሩ ን15 ክሳብ 20 ደቂቕ ዝጸንሕ ከም ዝበርሃሎም ወይ ዝተፈለየ ቅርጺ ከም ዝረኣዮም ይገልጹ። እዚ ኣውራ ይበሃል። መርዘን ንሰዓታት ወይ ንመዓልትታት ክጸንሕ ይኽእል እዩ። ሳልሳይ ብእኩብ ዝመጽእ ሕማም ርእሲ እዩ። እዚ ካብቶም ዝኸፍኡ ዓይነታት ቃንዛ ሓደ እዩ። ኣዝዩ ሓያል ከም ዝነደደ ስምዒት ዘለዎ ኮይኑ፣ ኣብ ሓደ ወገን ርእስኻ፣ ብፍላይ ድማ ኣብ ከባቢ ሓንቲ ዓይንኻ ጥራሕ ይጋጥም። እዚ ቃንዛ ኣብ ዝጅምረሉ ግዜ እታ ዝሓመመት ዓይኒ ትነብዕ፣ ወይ እውን እቲ ኣብቲ ወገን ዘሎ ኣፍንጫ ይዕጾ ወይ ይፈስስ። እዚ ሕማም እዚ ብተደጋጋሚ ንሰሙን ወይ ንኣዋርሕ ይመጽእ እሞ ብድሕሪኡ ንኣዋርሕ ወይ ንዓመታት ከዓ ይጠፍእ። በዚ ምኽንያት እዩ ብእኩብ ዝመጽእ ዝተባህለ። ራብዓይ ሕማም ርእሲ ሳይንስ ወይ ድማ ሳይንስ ሄዴክ። እዚ ብሰንኪ ነድሪ ወይ ኢንፌክሽን ናይ ሳይንስ ኣብ ከባቢ ኣፍንጫና ግንባርና ዘሎ ዕትሮ ዝመጽእ እዩ። እዚ ቃንዛ ኣብ ግንባርካ፣ ኣብ ትሕቲ ዓይንኻ፣ ከምኡ እውን ኣብ ከባቢ ኣፍንጫኻ ይስምዓካ። ምስ ምድናን ድማ ይገድድ። መብዛሕትኡ ግዜ ምስ ረስንን ጽፍሪ ኣፍንጫን ሓቢሩ ይመጽእ። ሓምሻይ ብምድግጋም መድሓኒት ዝመጽእ ሕማም ርእሲ። እዚ ኣዝዩ ኣገዳሲ ነጥቢ እዩ። ብዙሓት ሰባት ንሕማም ርእሲ ዝወስድዎ መድሓኒት ባዕሉ ጠንቂ ናይ ዝገደደ ሕማም ርእሲ ከም ዝኸውን ኣይንፈልጥን ኢና። ንኣብነት ኣብ ሰሙን ልዕሊ ክልተ ወይ ሰለስተ መዓልቲ ናይ ቃንዛ መድሓኒት እንተወሲድና፣ እቲ ሰውነትና ነቲ መድሓኒት ይለምዶ እሞ እቲ መድሓኒት ምስ ተወድአ ብዝኸፍአ መልክዑ ሕማም ርእሲ ይጅምረና። እዚ ከም ሓደ ዓይነት ሱስ እዩ። ሕጂ ድማ ነዞም ዝተፈላለዩ ሕማም ርእሲ ዘበግስዎ ወይ ድማ ዘጋድድዎ ነገራት ክንርኢ ኢና። እቲ ናይ መጀመርታ ጭንቀት ወይ ድማ ስትረስ፣ እቲ ቁጽሪ ሓደ ጠንቂ እዩ። ድቃስ ምሕጻር ወይ ድማ ልዕሊ ዓቐን ምድቃስ፣ ኣቀማምጣ፣ ብፍላይ ኣብ ኮምፒተር ብበዝሒ ንሰርሕ ሰባት ዘይግቡእ ኣቀማምጣ ክሳድ፣ ምግቢ ምዝላል፣ እዚ ንመጠን ሽኮር ኣብ ደምና ስለ ዘዛብዖ ንመርዘን ከበግሶ ይኽእል እዩ። ጻምእ፣ እኹል ማይ ዘይምስታይ፣ ኣመጋግባ፣ ኣልኮላዊ መስተ ብፍላይ ቀይሕ ዋይን፣ ካፌን፣ ቡን ወይ ሻሂ ልዕሊ ዓቐን ምስታይ ወይ እውን ድሕሪ ምልማድ ብሃንደበት ምግዳፍ፣ ዝተሰርሑ ምግብታት፣ ፕሮሰስድ ፉድ፣ ከም ቋንጣ ዝኣመሰሉ ናይትሬት ስለ ዘለዎም፣ ዝጸንሐ ፎርማጆ፣ ታይራሚን ዝበሃል ንጥረ ነገር ስለ ዘለዎ ንመርዘን ከበግሶ ይኽእል እዩ። ካብ ከባቢያዊ ጠንቅታት ድማ ብርቱዕ ሽታ ከም ሽቶ፣ ኣዝዩ ዝበርሀ ብርሃን፣ ዓው ዝበለ ድምጺ፣ ምቅይያር ኩነታት ኣየር፣ ካልኦት ምኽንያታትን ለውጢ ሆርሞናትን ኣብ ደቂ ኣንስትዮ ኣብ ግዜ ወርሓዊ ጽግያ ጥንሲ እዩ። ኣብ ገዛ ክንገብሮ እንኽእል መከላኸልን ሕማም ርእሲ ምስ ጀመረና ወይ እውን ከየጋጥመና ንምክልኻል ኣብ ገዛ እንታይ ክንገብር ንኽእል ንዝብል ድማ ቀጥታዊ ፍታሕ ዕረፍቲ እዩ። ኣብ ጸልማት ህድእ ዝበለ ክፍሊ ምዕራፍ፣ ዝሑል ወይ ውዑይ ማይ ምግባር ነዚ ቃንዛ ከቕልሎ ይኽእል እዩ። ማይ ምስታይ፣ ጻምእ እንተኾይኑ እቲ ጠንቂ ብኡ ንብኡ ክፈኹሰካ ይኽእል እዩ። ማሳጅ ምግባር፣ ንኽሳድካ ቀስ ኢልካ ምሕሳይ፣ ሕጂ ድማ መከላኸሊ ሜላታት እዩ። ስሩዕ ድቃስ፣ ኣብ ሓደ ሰዓት ምድቃስን ምትሳእን፣ ስሩዕ ኣመጋግባ፣ ምግቢ ከይዘለልና ኣብ ግዜኡ ምምጋብ፣ ጭንቀት ምጉዳል፣ ብስፖርት፣ ሜዲቴሽን ወይ ብዝትፈትውዎ ነገር ግዜ ምሕላፍ። ማስታወሻ ምሓዝ፣ መዓዝ፣ ኣበይ፣ እንታይ ምስ ገበርካ ከም ዘሕመመካ መበገሲኡ ኸ ምሓዝ ነቲ ጠንቂ ንምፍላጥ ኣዝዩ ይሕግዝ። ክሳብ ሕጂ ብዛዕባ እቶም ልሙዳት ዝኾኑ ሕማም ርእሲ ኢና ተዛሪብና። ሕጂ ግን እቶም ቀልጢፍና ናብ ሓኪም ክንኸይድ ዘለና መዓስ ምዃኑ ክንርኢ ኢና። እዞም ዝስዕቡ ምልክታት እንተሃልዩኩም፣ እዚ ምልክት ናይ ከቢድ ሕማም ክኸውን ስለ ዝኽእል ብቕልጡፍ ናብ ሆስፒታል ክንኸይድ ይግባእ። እቲ ናይ መጀመርታ ብሃንደበት ዝመጹ ኣዝዩ ሓያል ሕማም ርእሲ፣ ከምዚ ዓይነት ገጢሙኒ ኣይፈልጥን ዝብልዎ ዓይነት ቃንዛ እንተኾይኑ ብቕልጡፍ ናብ ሆስፒታል ምኻድ ኣገዳሲ እዩ። እቲ ካልኣይ ድሕሪ ማህረምቲ ርእሲ ዝመጽእ ሕማም፣ ወዲቕካ ወይ ተሃሪምካ ርእስኻ ምስ ጀመረካ። ሳልሳይ ምስ ረስኒ፣ ምድራቕ ክሳድ፣ ምድንጋር ወይ ምውዳቕ ዝመጹ ሕማም ርእሲ። ራብዓይ ምስ ድርብ ምርኣይ፣ ዳብል ቪዥን፣ ምድንዛዝ ወይ ድኻም ሓደ ወገን ኣካልካ ዝመጽእ። ሓምሻይ ድሕሪ ዕድመ 50 ሓድሽ ዓይነት ሕማም ርእሲ ምስ ጀመረካ። ሻድሻይ ብተደጋጋሚ እናኸፍአ ዝኸይድ ሕማም ርእሲ። እዞም ምልክታት እዚኦም ምልክት ከም ደም ምፍሳስ ኣብ ሓንጎል፣ ጥራዕ ሓንጎል ወይ እውን ከቢድ ኢንፌክሽን ክኸውን ስለ ዝኽእል ግዜ ከይወሰድና ናብ ሕክምና ክንኸይድ ኣለና። እምበኣርከስ ክቡራት ተኸታተልትና፣ ከምቲ ዝረኣናዮ ሕማም ርእሲ ብዙሕ ገጻት ኣለዎ። እቲ ቀንዲ ነገር ግን ንሰብነትና ምስማዕን ነቶም ጠንቅታት ምፍላጥን እዩ። እቲ ዝበዝሕ ሕማም ርእሲ ብለውጢ ናብራን ብምክልኻልን ክንቆጻጸሮ ንኽእል ኢና። ነቶም ቀያሕቲ ምልክታት ግን ፈጺምና ዕሽሽ ክንብሎ የብልናን። እዛ ቪድዮ ጠቒማትኩም እንተኾይና ላይክ ግበሩ። ንፈተውትኹም ሼር ብምግባር ድማ እዚ ኣገዳሲ ሓበሬታ ንኽባጻሕ ግበሩ። ንስኻትኩም ከ ምስ ሕማም ርእሲ እንታይ ዓይነት ተመክሮ ኣለኩም? ኣብ ታሕቲ ኣብ ኮሜንት ጸሓፉለይ። ብተመሳሳሊ ትሕዝቶ ድማ ሰብስክራይብ ምግባር ኣይትረስዑ። ኣብ ቀጻሊ ቪድዮ ብኻልእ ጠቓሚ ሓበሬታ ክሳብ ንራኸብ ሰናይ ቅነ።